እንታይ ትመኹርኒ? ካብ በዓልቲ ኺዳነይ ኣደ ኣርባዕተ ደቀይ ተሓቢኤ ተማራሲሐ። ጌጋይ ኣሚነ ይቕረ በልለይ ተበልኩዋ ግን ኣቕቢጻ። ሰላም፣ ነዚ መልእኽቲ ትሰምዕዎ ዘለኹም ኣብ መላእ ዓለም እትርከቡ ክቡራት ኣሕዋት፣ ስመይ ባባ ሃብቱ በሉኒ። ወዲ 40 ዓመት ተጋዳላይ ሻዕብያ ነበር እየ። ሽግረይ ምስ በዓልቲ ገዛይ ኣደ ኣርባዕተ ደቀይ እዩ። ዝነብረሉ ቦታ ብሽፍኑ ኣብ ሓንቲ ካብ ሃገራት ኣውሮጳ እዩ። ንድሕሪ ባይታይ ዝመልከት ግን ምስ ሰበይተይ ኣብ ሓይልታት ምክልኻል ኤርትራ ሰራዊት ከለና ኢና ተላሊና። ምስ ተፋተና ድማ ኣብ 2011 ኣብ ኤርትራ ተመርዒና። ኣብ 2013 ድማ ስደት ብሓንሳብ ወጺና። ምስ ሰበይተይ በኹሪ ወዲ ናብ 2013 ኣብ ኤርትራ ኢና ወሊድናዮ። ሕጂ ወዲ 10 ዓመት ኮይኑ ኣሎ። እቶም ካልኦት ድማ ኣውሮጳ ምስ ኣተና ወሊድናዮም። እቲ ሕሳስ ልደ ሕጂ 3 ዓመት ፈረቓን ጌራ ኣላ። ምስ ሰበይተይ ብጣዕሚ ኢና ንፋቶን ንከባበርን ኔርና፣ ግን ዘይሓሰብናዮ ሰብ ጌርና። እታ ሰብ ምሳና ክትቀርብ ምስ ጀመረት ብዙሓት ሰባት ሓዊ ከም ተእትወልና ይፈልጡ ምንባሮም ድሒረ ፈሊጠ። ከም ዝበልዎ ድማ ንሕና ብዘይሓሰብናዮ ሓዳርና ላምባ ከስኪሳትሉ፣ ኣቃጺላቶ፣ ጌና ድማ ተቃጽሎ ኣላ። እዛ እከይ ከምዚ ሜላያ ተጠቂማ። ንሳ ንዓይ ምስ ሓንቲ መሓዛኣ ኣላልያትኒ። ምስታ መሓዛኣ ምስ ተላለኹ እታ መሓዛኣ ድማ ብቐጻሊ ክትድውለለይ ጀሚራ። ትጥቀመሎም ቃላት በዓል ሓዳር ምዃነይ ዘረስዑ ማለተይሲ ኣስሓቲ እንዳኾኑ መጺኦም። ከም ትጽቢታ ድማ ስሒተ። ካብ ሰበይተይ ወጻኢ ምስኣ ካብ ሓደ ግዜ ንላዕሊ ዘምየ ተማራሲሐ ተጨማሊቐ። ኣይጸንሐን ጉዳይ በታ ስዲ ውራየ ኢላ ምስ እታ ሰብ ዘላለየትኒ ሰበይተይ ሰሚዓ። ሕጂ ኣነ ነታ ምሳይ ዝተማራስሐትን ነታ ዘላለየትንን ኣነ ምምርስሐይ ተሓተቲ ክገብረን ኣይደልን ጥራይ ዘይኮነስ ከምኡ ክብል እውን ውሽጣዊ ሞራል ዝበሃል የብለይን። ምኽንያቱ ኣነ ባዕለየ ኪዳነይ ኣሚነ ክሒደ ዝበዓለኩ። ግን ውራየ ኢላ ኣላልያትና ውራየ ኢላ ንሰበይተይ ምንጋራ ግን ብጣዕሚ ሓዳርና ንኽፈርስ ዓቢ ኢድ ከም ዘለዋየ ክሳብ ሕጂ ዝርድአኒ ዘሎ። ተጋግየ ተኾይነ ድማ ትእርሙኒ። ሰበይተይ እዚ ምስ ሰምዐት ትኾነይ ጠፊእዋ ናብ ጽልልቲያ ተቐይራ። እዚ ምስ ሰምዐት ከምኡ ምቕያራ ማዕረ ክንደይ ኣብ ልዕለይ እምነት ነይርዋ፣ ማዕረ ክንደይ ብእምነታ ተጻዊተ ተረዲእኒ። እንተኾነ ግን ንኹሉ ብልበይ ተናሲሐ ኣብ ብርካ ተደፊኤ ኣብ ቅድሚ ኣባት ነብስና ይቕረ ሓቲተያ። ልባ ግን ጨኪኑ ይቕረ ክትብለለይ ኣይከኣለትን። እዛ ረግምቲ ሰብ ምሳይ እኳ ጠቕላላ ተተባኣሰት፣ ንሰበይተይ ደደው ኢላ ከምዚ ንዝገበረኪ ይቕረ ከይትብልሉ እንዳበለት ከም ተራስና ይሰምዕ እየ። ግን ኣነ ምስኣ ጠቕላላ ስለ ዝተባኣስኩ ክረኽባ ኣይክእልን። ካብዚ ዘለኹዎ ሃገር ናብ ካልእ ሃገር እውን ወፂኣ እያ። ንሰበይተይ ባዕለይ ከረድኣ ዝደለየቶ ክኽሕሳ ብዙሕ እኳ እንተፈተንኩ ኣይሰምዐትንን። ተስፋ ቆሪፀ ሕጂ ግን ዳርጋ ገዲፈየ ዘለኹ። ኣብዚ ሕጂ እዋን ግን ኣባት ነብስናን ኣዝየ ዝፈትዎን ዘኽብሮን ዓርከይ ምስ ሰበይቱ ኮይኖም ይልምንዋ ኣለዉ። ሰበይተይ ጠቕላላ ምሳይ ክትፈላለ ከም ዘይትደሊ ትነግር፣ ግን ከኣ ዘይትቕበሎ። ዘይመቐበሊኣ ምኽንያት ንጹር ኣይኮነን። ዓርከይ ከም ዝገመቶ፣ ኣነ ከም ዝገመትክዎ ግን እታ ሰራም ሰብ ተራስና ከም ዘለያ። ጉዳይና ከምዚ ካብ ዝኸውን ሓደ ዓመት ኣቑጺሩ ኣሎ። ክሳብ ሕጂ እውን ኣብ ጠልጠል እዩ ዘሎ። ብዛዕባ እዚ ጉዳይ ናይ ክልቴና ስድራ ቤት ወላ ሓደ ነገር ዝፈልጥዎ የብሎምን። ረሲዐልኩም፣ ምስ ሰበይተይ ኣብ ኤርትራ ጂኦግራፋዊ ኣቀማምጣና ዝተፈላለየ እዩ። ማለተይስ ካብ ሓንቲ ኣውራጃ ወይ ከባቢ ኣይኮናን። ነዚ ከም ኣበሪኣ ካብ ግዜ ሌላና ንናይ ክልቴና ዝምድና ዘይተቐበለቶ ዓሌታዊት ንሰበይተይ ሓብታ ኣላታ። ሰበይተይ ግን ብጣዕሚ ስለ ዝፈትዎ እዚ ትብልዮ ዘለኺ ጉዳይ ኣይኮነን እያ ትምልሰላ ነይራ። ኣነ እውን ከም ናይ ሰበይተይ እዩ መልሰይ ነይሩ። ሓብታ ንሰበይተይ ግን ኣዝያ ኣኽራሪት ስለ ዝኾነት ሎሚ ክልቴና ምምርዓውና ምውላድና ኣይወርደላን ዘሎ። ምስ ካልኦት ቤተሰባ ግን ኣምላኽ ይመስገን ጽቡቕ ርክብ እዩ ዘለኒ። ሰበይተይ ከማን ምስ ቤተሰበይ ከምኡ። ሕጂ ኣነ ካብ ሰበይተይ ዘላቶ ዓዲ ናይ 2 ሰዓት ርሒቐ እየ ዝነብር ዘለኹ። ደቀይ ብጣዕሚ እዮም ዝፈትዉኒ። ብፍላይ እታ ምንኣስ በኹሪ ጓለይ ሕጂ 8 ዓመት ገይራ ኣላ። ህያብ ሒዘ ክበጽሖም ኣብ ዝኸደሉ ባባ ናበይ ኢኻ? ኣብዚ ኹን እናበሉ ጫጭ እንዳበሉ ይልምኑኒ። ንሰበይተይ ብጣዕሚ እየ ዝፈትዋን ዘኽብራን። ስለ ዝበደልክዋ ድማ ክሒሰ ምሒሰ ክምለሳ ይሃንቀውታይ። ግን ሕጅስ ጠቕላላ ዶ ክገድፋ? ምኽንያቱ ተስፋይ እንዳማህመነ ይኸይድ ኣሎ። በቲ ሓደ ድማ ኣርባዕተ ቆልዑ ገዲፍካ ናበይ? ንሓዋርኸ ከመይ ኢኻ ቀጻልነትካ ዝብል ሕቶታት ብቐሊል ዝስገሩ ኮይነ ኣይረኸብክዎምን። ስለ ዝኾነ እየ ድማ ምኽርኹም ዝሓትት ዘለኹ። እንታይ ትመኽሮኒ ክቡራት ኣሕዋት? ኮመንትኹም ብግቡእ ተኸታቲለ ክነቦ እየ። ብውሽጢ ክትረኽቡኒ ንትደልዩ ሰባት ድማ ንወለዶይ ፕሮዳክሽን ሓብርዎም እሞ ብኡ ጌርኩም ክትረኽቡኒ ትኽእሉ ኢኹም። ክብረት ይሃበለይ። ሓውኩምን ኣቦኹምን ሃብቱ ካብ ኣውሮጳ።